ሰላም፣ ከመይ ትኾኑ ክቡራት ተኸታተልቲ ያር ቲቪ? ሎሚ እውን ይጠቅም እዩ ዝበልናዮ መደብ ሒዝናልኩም መፂና ኣለና። ክትከታተሉና ብክብሪ እንዳዓደምና ስድራና እዛ ቻናል ንምዃን ሳብስክራይብ ብምግባር መደብና ክትከታተሉ ትኽእሉ ኢኹም። ሰናይ ፃንሖት። ራእይ ሕልምታትካ ኣብ ዓወት ንምብጻሕ። ደሊኻ ዘይረኸብካዮ እንተኾነ ግና ደሊኻ ክትረኽቦ ትኽእል ወይ ከዓ ረኺብካ ዘይሰኣንካዮ ብዝግባእ ዘይተጠቀምካሉ እምነት ኣእምሮኻ ከም ዘሎ ክትግንዘብ ይግባእ። እዚ እንድሕር ኢልካ ብኣግባቡ ክትጥቀመሉ ትኽእል ንባዕልኻ ብትህቦ ክብርን ዋጋን እንዳዓበየ ክኸይድ እንከሎን ጥራይ እዩ። እስከ ምልስ ንበል ንኸባቢና እሞ ንተዓዘቦ። ሓደ ህፃን ቆልዓ ኣብ እግሪ ታተ ይወድቕ ይትስእ፣ ይወድቕ ይትስእ፣ ንኸይሰዓር ገና ኣብ ዕሽልነቱ ይጅምር። ዋላ ወዲቑ እንዳተሃሰየ እውን ድሕሪ ቁሩብ ብኽያት መሊሱ ታተ እናበለ መንገዲ ክጅምር ህርድግ ይብል። እምበር ናይ ህይወት ቃልሲ እውን ካብዚ ይጅምር። ትወድቕ፣ ትትስእ፣ ትቕጽል እውን። ኣብ ህይወትካ ክትረኽቦም ትደልዮም ዘበለ ብቐሊሉ ይኹን ብኸቢድ ዋጋ ክትኸፍለሎም ኣለካ። ብዘይ ዋጋ ትረኽቦም ነገራት ኩሉ ግዜ ንዓኻ ዋግኦም ዝነኣሰን ዝተሓተን ስለ ዝኸውን፣ ኣብ ምውዳቕ ከዓ ንራእይኻ ንመጻኢኻን ዘጉልሃልካ መነጽር እዩ። ምኽንያቱ ወዲቕካ ምትንሳእ ኣሎ፣ መንገዲ ዓወትካ እውን ካብኡ ክጅምር ከም ዝኽእል ክትግምት ኣለካ። ዋላ ንእትኽእሎም ነገራት ዘበለ ብቐሊሉ ኣብ ዝደለኻዮ ግዜን ሰዓትን ክትረኽቦም ዘይትኽእል ትኸውን። ስለዚ ናብዚ ናይ ዓወት መንገዲ ምምጻእን ብናይ ዓወት መንገዲ ህይወትካ ንምምራሕን የማነ ጸጋም ዘይብሉ ናብ ዓወት መንገዲ ክትጓዓዝ ኣለካ። ዋላ እኳ ክሳብ ዛ ሕጂ ሰዓት ኣብ ህይወትካ ብዘይ ዓወት ትጓዓዝ ሃልው፣ ክሳብ እታ ናይ መወዳእታ ናይ ዓወት ፍረ ትረኽበላ ግን ብዘይ ምስልካይ ክትጸንዕ እዩ ዝግባኣካ። ነፍሲ ወከፍና ሓድሽ ህይወት ንምጅማር ምስ ገዛእ ነብስና ንቃለስ ንኸውን። ህይወትካ እናተቓለስካ ብዓወት ሕንጻጽ ትረግጸሉ ባይታታት እንዳፈጠርካ ንህይወት ከምቲ ዝምችኣካ እንዳስመርካ ምሕላፍ እዩ። ክወድቕ ዘይክእል እቲ ዘይፍትን ጥራይ እዩ። እንዳተቓለስካ ንምንታይ ከም ትወድቕ ብግቡእ ምስ ገዛእ ነብስኻ ጉጂ ምባል ከዓ የድልየካን እዩ። ኣነ፣ ንስኻ፣ ንስኺ፣ ንስኻትኩም ገና ከይፈተና ከይንወድቕ ብምፍራሕ ጥራይ የእዳውና ዓጻጺፍና ሱቕ ኢልና ተዓዘብቲ ክንከውን ኣይግባኣናን። ክንፍትን ኣለና። እንተወደቕና እውን ከም ንትንስእ እንዳኣመንና፣ እንዳፈተንኩን እንዳወደቅኩን ክሳብ እታ ናይ መወዳእታ መንገዲ ዝበጽሕ ኸቶ ኣይከቋርጽን እየ እናበልካ ንገዛእ ነብስኻ የእምኖ። ውሽጥኻ እንተኣሚኑ ኸዓ ዓጋት የብሉን። እቲ ዓወት እውን ክመጽእ እዩ። እዚ ኩሉ መንገድታት ምስ ሓለፍካ እቲ ኣብ ውሽጥኻ ዘሎ ራእይኻን ሕልምታትካን ብዓወት ክመልኡ ምስ ጀመሩ፣ እቲ ክትኾኑ ዝግባኣካ ክትከውን ምስ ጀመርካ፣ መመሊሶም ሕልምታትካ ብጋህዲ ክትሪኦም ምስ ጀመርካ፣ ካብቲ ሕልምታትካ ፍርያምነትካ በርሃውሃው ክብል ምስ ጀመረ፣ ንገዛእ ነብስኻ ከምቲ ትደልያ ምስ ቀረጽካያ ካባኻ ሓሊፉ ብኻልኦት ተጠመትቲ ትኸውን፣ በዓል ክብሪ ትኸውን፣ ግዜኻ ብኣግባቡ ክትጥቀመሎም ትጅምር። ወናኒ ናይታ ዘይሕልል እንዳወደቐት ናብ ዓወት ዝበጽሐት ነብስኻ ትኸውን። ካብ ካልኦት ፍልይ ዘበለ መንገዲ ምንባር ትጅምር። ንባዕልኻ ምዃን ምስ ጀመርካ፣ ብዓወት ክትነብር ምስ እትጅምር፣ ካብ ሕሜታን ካብ ዘየድልዩ ቦታታትን ነብስኻ እውን ትርሕቕ። ነዚ ደረጃ ምስ ዝበጻሕካዮ፣ ዓቕምኻ ዘፍቀዶ ዘበለ ክትሰርሕ ትጅምር ኢኻ። ተህውታትካ በብሓደ እንዳተወልዑ መስታ ክኾኑ እዮም። እቶም መስታ ግን ዘይጠፍኡን መመሊሶም እንዳደመቑ ዝመጹ ንኻልኦት ጸለውትን ክሳብ ምዃን ዝጅምሩ ግን ከተቋርጽ እውን የብልካን። ምኽንያቱ እታ ናይ ትማሊ ጸልማት ብብርሃን ዝሰዓርካያ፣ እታ ናይ ትማሊ ስንፈትካ ብዓወት ዝቐየርካያ፣ ሎሚ እውን ብተመሳሳሊ መንገዲ በቲ ዓወት ክትጓዓዝ መሰናኽላትካ ብዓወት ክትሰግሮም ስለ ዝግባኣካ፣ ንሕልምታትካ ማንም ሰብ ክሰርቀካ ኣይግባኣን። ንኸይትስረቕ እውን ንዝመጽእ ፈተነታት ብዝግባእ ድሉው ክትከውን ኣለካ። ዝኾነ ሰብ ንገዛእ ነብሱ ልዕሊ ማንም ጅግንኡ እዩ። ኣይክእሎን እየ ዝበሃል ነገር ከም ዘየለ እመን። ክትገብሮም ዝደለኻዮም ራእይታትካ ሓደ ኢልካ ንምጅማር ጥራይ ተዳሎ። ድሓር ከምቲ ትደልዮም ክኾኑልካ እዮም። ንልብኻ ተኸተል። ልብኻ ዝብለካ ክትሰምዖ ይግባኣካ። ንለውጢ ናጽነት ይሃልኻ። ኣነ ንኽዕወት 1000 መንገድታት ክፈጥር እየ። ካብ መንገደይ ከቶ ዘቋርጸኒ የለን ኢልካ ተበገስ። ከልካሊ ኣይክህልወካን እዩ። ሽዑ ከምቲ ትደልዮም፣ ከምቲ ትሓልሞም ብፍቕሪ ክትነብር ክትጅምር ኢኻ። ዳኒ ሙለር። ክቡራት ተኸታተልቲ፣ ንሎሚ ዘዳለናዮ መደብ ኣብዚ ወዲእና ኣለና። ንዘለኩም ሃናጺ ርእይቶ ኣብ ሳጹን ኮመንት ክተስፍሩልና፣ ስድራ ናይዛ ቻናል ክትኾኑ እንዳዓደምና፣ ብኻልእ ተመሳሳሊ መደብ ክሳብ ንራኸብ ሰናይ ንዓኹም።